ሰላም ኣምላኽ ንዓኻትኩም ይኹን። እዚ ካብ ኬብሮን ዓለምለኻዊ ሃዋርያዊ ኣገልግሎት ብቋንቋ ትግርኛን ኣምሓርኛን ብሃዋርሒ ነሽም ኢትዮጵያ ዝቐርብ ዘሃንፅ ዘነቓቕሕ ቃል ኣምላኽ እዩ። ነዚ ሰሚዕኹም ከም እትባረኹ እምነት ኣሎና። ቅዱሳን ኣሕዋተይ ሓቢርና ንጸሊ። ሓያል ዓብዪ ስልጡን ክንስኻ ግናኸ ናይ ፍቕሪ ኣቦ ሓላየ ኣቦ ለዋህ ኣቦ ነመስግነካ ኣለና። ብኢየሱስ ክርስቶስ ስም ሎም መዓልቲ ብመንፈስካ ኣቢልካ ሓድሽ ነገር ክትምህረና ንጸሊ። ስለ ዝገበርካ እዮ ተመስገን። ብስም የሱስ ክርስቶስ ብኢየሱስ ክርስቶስ ስም ሕጂ ሎም መዓልቲ እዚ ቓል ትሰምዑ ዘለኹም ሰባት ብስም የሱስ ንምንጋፍ ምኽንያት፣ ንፈውሲ ምኽንያት፣ ንለውጥን ንዕቤትን ምኽንያት ክኾነልኩም እዩ። ብሽም የሱስ በዚ ፍልጠት እዚ ካብ ዝኣተኹሞ ዝኾነኹም ጐዳጉድ ክትወፂኢኹም ብሽም የሱስ ሎም መዓልቲ ሰምዕዎ ቓል ኣብ ዝኾነ ግዜ ኣብ ዝኾነ ስፍራ ምስ ኣተኹም ከም ብዝካር ከም ብኣእምሮኹም እናሓለፈ መንፈስ ቅዱስ እናዘከረ እዛ መዓልቲ እዛ ሰዓት እዚኣ ንምውፃእ ምኽንያት ክኾነኩም እዩ። ምኽንያቱ ናይ እግዚኣብሔር ቃል ትማሊ ሎሚ ንዘለዓለም ህያዊ ይሰርሕ እዩ። ሎም መዓልቲ ብኢየሱስ ስም ፍንሕንሕ ክኸውን እዩ። እዚ ቓል እዚ ገለ ኽፋል ዘይኮነ ብምልዓት ኣብ መንፈስኩም ክኣቱ እዩ። በኢየሱስም ክጠቕመኩም እዩ። በኢየሱስም ክፍውሰኩም እዩ። በኢየሱስም ከውፃኩም እዩ። በኢየሱስም ከለዓዕለኩም እዩ። ብጸጋ ኣምላኽ ዝንገር ናይ እግዚኣብሔር ጸጋ ዘለዎ ቃል ስለ ዝኾነ ኣብ ዝኾነ እዋን ክዝከረኩምን ከዘክረኩም እዩ ብሓይሊ መንፈስ ቅዱስ በኢየሱስ ክርስቶስ ስም። ግሩም ምክልታል ይግበረልኩም። You are blessed. تبارك حزبي تبارك سلام قدسان لو معلت نريو قال حدش فطرت زبليو ما بغسينا خلا قرنطس حمشته ዓሰርተው ሸውዓተ ካብ ፍቕዲ 16 ከምብበአ ደጊም ካብ ሕጂ ንድሓር ብስጋዊ ረኣያ ንሓደ እኳ ኣይንፈልጥን ኢና። ሽሕ እኳ ንክርስቶስ ብስጋዊ ረኣያ ፈሊጥናዮ እንተነበርና ሕጂ ኹም ጌርና ይንፈልጦን ኢና። ስለዚ ሓደ እኳ ብክርስቶስ ተዳኣልዩ ንሱ ሓድሽ ፍጥረት እዩ። ትቡልይ ሓሊፉ እንሆ ሓድሽ ኮይኑ እዩ። ኣብዚ ቓል እዚ ብክርስቶስ ዘሎ ሓድሽ ፍጥረት እዩ ይብላ ኣሎ። ቅድሚ ሕጂ ቁርብ ትንክፍ ኣቢልና ነርና ሓድሽ ፍጥረት እንታይ ማለት እዩ። ገለገለ ሰባት ኢለተንኪፈየ ነይረ ካብ ዝሓለፈ ነበረ ናይ ኣዳም መንፈስ እንደገና ተሓዲሱ እዩ ዝብል ኣረኣድ ኣለዎም። እቲ ቓል ግን እንታይ እዩ ዝብል? ሓድሽ ፍጥረት ማለት ቅድሚ ሕጂ ዘይነበረ ኒው ብራንድ፣ ቅድሚ ሕጂ ዘይነበረ ዘይተረኣየ ኣብ ገፅ ምድሪ ድኾነ ፍጥረት ኢና ኮይንና። ሓደ ሰብ ብጎይታ የሱስ ክርስቶስ ንዓይ ከም ተሰቐልካ ከም ዝሞትካ ከም ተሳእካ ብሙሉእ ልበ ይኣምን ብኣፈይ ከዓ ይምስክር ኣለኹ ካብ ዝበሎ ሰዓትን ግዜን ጀምሩ ትውሽጣዊ ሰቡ ትልቡ ከም ብሓድሽ ተወሊዱ ብግበር ብኣይ ትግበር ብሕጊ ሙሴ ወይ ድማ ሃይማኖታዊ ስርዓት ክጸድቕ ብዝጎየጉያ ኣይኮነን። እንታይ ደኣዩ የሱስ ክርስቶስ ንዓይ ክትብል ተሰቂልካ ሞይትካን ተስእካን ኢኻ ኣብ ዝበልናሉ ሰዓት ኣውቶማቲካሊ ናይ ኣምላኽ መንፈስ መፂኡ እንደገና ንመንፈስና ወሊድዎ ወይ ፈጢርዎ። መፅሓፍ ቅዱስ ክዛረብ ከሎ ቀዳማይ ቆሮንጦስ 6:17 ምሰመንዝራ ዝለገበ ሓደ ስጋ እዩ፣ ምስ ክርስቶስ ዝለገበ ሓደ መንፈስ እዩ። እዚ ማለት ናይ ክርስቶስ መንፈስ እዩ ኣብ ውሽጥና ኣትዩ ማለት እዩ። ስለዚ ሓድሽ ፍጥረት ማለት ዘየለ ማለት እዩ። ኣምላኽ ዝፈልጦ ሰብ ኣይናይ ሰብ ተልና ነቲ ስጋናን ስምዒትና ወይ ተኣምሮና ኣተሓሳስባናን ዘይኮነ ኣምላኽ ዝፈልጦ ነቲ ውሽጣዊ ሰብ እዩ ክንብል ከለና እዚ ኣምላኽ ብዛዕባ ስጋና ኣምላኽ ብዛዕባ ነፍስና ኣይግደስን እዩ ኣይሓስብን እዩ ኣቓልቦ ይገብረሉን እዩ ኣብ ግምታ ይትወን እዩ ንብል ኣይኮናን ዘለና። ግን እግዚኣብሔር ፎካስ ዝገብረሉ ከም ብሓድሽ ዝተወልደ ትውሽጣዊ ሰብ እዩ። ኣምላኽ ሕብረት ዝገብር ምስ ስጋና ኣይኮነን። ኣምላኽ ሕብረት ዝገብር ምስ ውሽጣዊ ሰብና እዩ። ክጽሊ ዝግብኦ እቲ ስጋና ኣይኮነን። ክጽሊ ዝግብኦ እቲ ተወልደ ሰብ እዩ። ኣብ ቅድሚ ኣምላኽ ቀርብ ዝግብኦ ስጋና ኣይኮነን። እቲ ተወልደ ሰብ እዩ። ክንውለድ ከለና ኸላ ይሻዕ ኣይቀያሕናን ኣይረጎድናን ቁመት ኣይወሰኽናን ወይ ገለ ዓይነት ፍጥረት ኣይኮንናን። እንታይ ትርአየልና? ኣብ ደገና ተራእየ ነገር የለን። ኣብቲ ውሽጣዊ ሰብና ግን ኣብቲ ሓደ እዋን መይቱ ዝነበረ ግን ከም ብሓድሽ ተፈጢርና ሓድሽ ሰባት ኮይንና ሓድሽ ፍጥረት ንሓደሽ ነፍሳት ዝምልከት መልእኽቲ ይኮነን። ኣብ ጎይታ ክሳዕ ዘለና ኣብ ቅድሚ ኣምላኽ ሓደሽ ፍጥረት ኢና። መንፈስና ምስ መንፈስ ኣምላኽ ሕብረት ኣለዎ። ካብ ሽዑ ጀሚሩ መንፈስና ህያው
ሮሜ 8 15 ታይ ዝብል መንፈስና ምስት ተወልደ መንፈስና ምስንፈስ አምላክ ኮይኑ ውልድ አምላክ መሃና ይዛረበና ካው ጀሚሩ እትሞይቱ ዝነበረ መንፈስና ዝዛረበና ጅምር ውልድ አምላክ ካብለካ ውልድ አምላክ መሃንካ እንጀራ ስለዘዘ ሐልካ ይኮነ መራጋጋጺ ወይ ምክንዋ ስለዝመጣ ይኮነን ወይ ለውጥ ስለዝመጣ ይኮነን ወይ ስራ ስለዝረከብካ ወይ ሰና ነገር ስለዘጋጠመካ ይኮነን ውሉድ እግዚአብሔር መሃንካ እት ካላሻ ተወልደ መንፈስካ እወ ተወልደ ነይ አምላክ ኮይነ ይብለካ ስመንፈስ አምላክ ኮይኑ ቀዳማ ዮሐንስ 5 ምዕራፍ ምስክር አብልብና አሎ ዝብል ለዚዩ ሎምሽት ዳግም ተወለድኩም ጎይታ የዝረኸኩም ሰባት ንርእሶን ከዝበልዋ አነ ሐድሽ ፍጥረት እየ ገላትያ ክጻረም ከሎ በሕግዶ በሕግ ሙሴ ዶ በሃይማኖታው ስርዓዶ ክንጸድቅ ኢሎም ምስጎየዩ ታይዋንኩን ኣብካል ወንጌል ከይድኩም ይብሎም እሞ ኣብ ቅድሚ ኣምላኽ ሲልዎም ተሓድሽ ፍጥረት እምበር ገላትያ 6 ምዕራፍ ሌላን ጉሌላን ግዝረት ዘይግዝረት ረብሖ ረብሓ የለን ሐድሽ ፍጥረት ኢኻ ሐዳሽ ፍጥረት ኢኺ በክርስቶስ ኢየሱስ ካብታ ተቀበልካ ለሰዓት ንጎይታ ንዘል ዓለም ሐድሽ ፍጥረት ኢኻ መንፈስካ ካላእሻዕ ተወሊድ እዩ ካላእሻዕ ተፈጢሩ ናይ ኣዳም መንፈስ የብልካን ናይ ኣዳም ዘርኢ የብልካን ናይ ክርስቶስ ዘርኢ ዘለካ ብጎይታ ብኢየሱስ ስም ተባርኽ። ሃሌሉያ! እግዚአብሔር አምላክ አመስግነካለሁ። ክብሪ ንዓኻ ይኹን። ዘረአ ነገር የለን፣ ድስማዕ ነገር የለን። የመስግነካ ምልአተይ ስለ ዝኾንካ፣ ምክንዋነይ ስለ ዝኾንካ። ብስም ኢየሱስ ክርስቶስ ዝሪኦ ዘለኹ ሓሳዊ እዩ፣ ድሰምዖ ዘለኹ ሓሳዊ እዩ፣ ድስማዓኒ ደሎ ሓሳዊ እዩ፣ ዝበሃለኒ ደሎ ሓሶት እዩ። ብስም ኢየሱስ ክርስቶስ እስኻ ዝበልካዮን ካብ ኣፍካ ዝወፀን ብወድኻ መስቀል ክርስቶስ ተወድአን ብሽም ኢየሱስ ክርስቶስ ይቕበሎ ኣለኹ። ኢየሱስ ክርስቶስ ንዓይ ክብል ከም ተሰቕለ ከም ዝሞተ ከም ዝተሰአ ኣብ የማና ቦኹም ዘሎ ብምልኣት ከም ዝኣመንኩ ኩሉ ምስ ክርስቶስ ተሰቒለ እየ፣ ምስ ክርስቶስ መይተ እየ፣ ምስ ክርስቶስ ተስአ፣ ምስ ክርስቶስ ከዓ ኣብ የማን ኣምላኽ ደለኹ። በኢየሱስም ልዕሊ መከራ እየ፣ በኢየሱስም ልዕሊ መርገም እየ፣ በኢየሱስም ልዕሊ ድኽነት እየ፣ በኢየሱስም ልዕሊ ጭንቀት እየ፣ በኢየሱስም ልዕሊ ዘጋጥመን ደሎ እየ። ብሽም ኢየሱስ ክርስቶስ ካብ ክብሪ ናብ ክብሪ እየ ዝኸይድ። ብሽም ኢየሱስ ክርስቶስ ካብ ሓይሊ ናብ ሓይሊ እየ ዝኸይድ። ኣነ ብርሃን ዓለም እየ፣ ኣነ ጨው ምድሪ እየ። ብሽም ኢየሱስ ክርስቶስ ዘጋጥመኒ ደሎ ይኮንኩን ዝዛረብ፣ ብሽም ኢየሱስ ክርስቶስ ዝሪኦ ደሎ ኮይኮነን ዝዛረብ። ኣምላኽ ብዛዕባይ ተዛረቦ ዘረባ፣ ኣምላኽ ብዛዕባይ ዝኣወጆ ኣዋጅ፣ ተፈዊስኪ ኽኢልኒ ተፈዊሰ እየ፣ ሕማም ኣብ ልዕለይ ኣይሰርሕን እዩ፣ ብኢየሱስ ስም ተባሪኽኪ ኽኢልኒ እዩ፣ መርገም ኣባይ ኣይሰርሕን እዩ፣ ብኢየሱስ ስም ብርሃን ይኽኢልኒ እዩ፣ ጸልማት ኣባይ ኣይሰርሕን እዩ። ኣብ የማነይ ኣሻሕ ይወድቕ እዩ፣ ኣብ ጸጋመይ ኣእላፍ ይወድቕ። ኣባይ ግን ዝበጽሕ ክፉእ የለን። ብርሃን ኣምላኽ በሪህለዩ ጸልማት ይወሕጠ። ናተይ መጻኢ ሰላም እዩ፣ ናተይ መጻኢ ዕረፍቲ እዩ፣ ናተይ መጻኢ ምክንዋን እዩ፣ ናተይ ጽባሕ ሰሓቅ እዩ። በኢየሱስ ስም እናመስጎን ክየ ዘመስግን፣ በኢየሱስ ስም እናባረኽ ክየ ድባረኽ። ናብራይ ናብራ ምስጋና እዩ፣ ናብራይ ናብራ ምልኾ እዩ። በኢየሱስ ክርስቶስ ስም ኣሜን። በዚ ጸንሐ ቃል ኣምላኽ ከም ተባረኽኩም እናኣመና ከምዚ ዝኣመሰለ ዝተፈላለየ መንፈሳዊ መደባት ክትከታተሉና ብመንገዲ ዩቱብ ዝፍኖም ብቐሊሉ ንምርካብ ኣፖስተል ሕነሽም ኢትዮጵያ ኢልኩም ብምእታው ሳብስክራይብ እትብል ቀይሕ ምልክት ጠውቁ። ከምኡ ውን ብመንገዲ ፌስቡክ ኬብሮን ኢንተርናሽናል ኣፖስቶሊክ ሚኒስትሪ ኢልኩም ብምእታው ክትስዕቡና ወይ ድማ ፈለው ክትገብሩና ከም እትኽእሉ ንሕብር። ብኣካል ንኽትበፅሑና እትደልዩ ድማ ኩሉ ግዜ ዓርብን ቀዳምን ድሕሪ ቀትሪ ሰዓት 4 ዝጅምር ናይ ትምህርትን ፎስን ምንጋፍን ትንቢትን ክትካፈሉ ኣድራሻና ሃጋሉንስጋታ 9 ስቶኮልም ስዊድን እዩ። ቁፅሪ ቴሌፎን 07-39-23-17-75 እዩ። ከምኡ ውን 07-39-31-68-03 ዘለኩም ሃናፂ ሓሳባት ኮነ ምስክርነት በዚ ዝስዕብ ኢሜይል ክትልእኹልና ትኽእሉ ኢኹም። ንስኻትኩም ብሩኻት ይኹም።